ግዚኡ ፍርቅለይቲ ከባቢ ነይሩ ኣብዚ ግዜ እዚ ንኸኣምኖ ዘሸገረኒ እምነት ማዕረ ክንደይ ቀሊሉ ኣብ ሓዳር ይሳተፍ ከም ዘሎ ዝተረዳእኒ ቅነይ ነይሩ በዚ ግዜቲ ኣነ ናብ ሆስፒታል ናብቲ ዝዓበየ ሕክምና ናይ ሆላንድ እየ ኸይደ ኣብኡ ንምእማኑ ዘሸግር ሓደ ሕማም ከም ዘለኒ ምስ ሓበሩኒ እየ ተቐዳዲመ ኣብ ኣእሙረይ ክስእላ ዝጀመርኩ እታ ዕምባባ ዝኾነት ናይ ዘለዓለም ሓብተይ ሰበይተይ ኢለ ብእሙረይ ኣግዝእያ ዝነበርኩ ናታ ምላሽ ምስ ሰማዕኩ እየ ካብቲ ሕክምና ንልዕሊ 6 ወርሒ ኣይወፅን እየ እንዳበልኩ ከኣብዮም እንዳኸፈልኩ ክነብር ከም ዘለኒ ክነግሮም ዝጀመርኩ ናብ ሕክምና ከእትወካ ዝገበረ እንታይ እቲ ምኽንያት ኢልኩም እንተሓቲትኩምኒ ኣዝዩ ሰፊሕ ዛንታ እዩ መጀመርታ ግን ሰላምታና ከነቐድም ንፈቱ ናይ ሎሚ በዓል ዛንታና ኣብ እምነትን ኣብ ሓዳርን ከቢድ ዝኾነ ብድሆ ናይ ህይወት ክሓልፍ ዝተገደደ መንእሰይ ሓውና እዩ ኣብቲ ናተይ መወዳእታ ዝመስለኒ መጀመርታ ስርሑ ክጅምር ከሎ ኣምላኸይ ስለ ዘረኣየኒ ቅድሚ ኩሉ ንኣምላኸይ የመስግኖ ከምቲ ኩሉ ኤርትራዊ ስደተኛ ኣብ ሆላንድ ብብርቱዕ ገዓገልጠም ናይ ማዕበል ጭንቀት ናይ ሳህራ መንገድን ሙቐትን ሓሊፈ እየ ናብዚ ሕጂ ዘለኹ ቦታ ዝኣተኹ ኣብ ኤርትራን ከለኹ ኣብቲ ግዜ ትምህርተይ እንዳተማሃርኩ እቲ ፍርቂ መዓልቲ ድማ ኣብ ስራሕ ንስድራይ ከኣሊ ላዕልን ታሕትን ክብል ዕድመይ ኣብ ናይ ስራሕ ዓለምን ኣብ ናይ ትምህርትን ከውፍሮ ዝጀመርኩ ጽቡቕ እዩ ንኣእምሮኻ ይፈታትሕ እዩ ስራሕ ብፍላይ ከመይ ጌርካ መጻኢኻ ከም ተደልድል ንመጻኢኻ ዝኸውን ትሕዝቶ ድማ ከመይ ጌርካ ከም ተጠራቕም ይምህረካ እዩ ናብራ ስድራ ቤትና ኣብ ደሓን መነባብሮ ዋላ እኳ እንተነበረት ግን እኹል ኣይነበረን ማለት ብዙሕ ሓጓፊዩ ነይርና ብፍላይ ዕዳ ዝበሃል በዚሕናይ ነይሩ ከምቶም ኣዝዮም ዝሽገሩ ኣይተሸገርናን ከምቶም ኣዝዮም ብጽጋብ ዒፍ ዝበሉ ኸዓ ከምኡ ኸዓ ኣይበልናን ግን ማእከላይ ዝኾነ መነባብሮ ንመርሕ ኢና ነርና ኣነ ድማ እቲ ፍርቂ መዓልቲ ስርሐይ ኣብ ፊት ሚኒስትር ትምህርቲ ዘላ ሮያል ካፌ ትበሃል ኣብኡ እንዳ ኬክ ተማሂረ ስለ ዝነበርኩ ኣብኡ ኸይነ ንስድራ ቤተይ እቲ ንሶም ተዓድየሞ ዘለዉ ዕዳ ክሽፍን ኣብ ስርሐይ ቅልጣፈን ጽቡቕ ዝኾነ ኣሰራርሓን ንጥፈትን ክገብር ጀሚረ ኣብ ገዛ ድማ ሓደ እዋን በዓላት ክኾን ከሎ ኣብ መጎጎ ብሽኮት እንዳሰራሕኩ ብዙሓት ዓማዊል ከጥሪ ዳርጋ ኩሎም እቶም ኣብ ገዛውትና ዝነበሩ ሰባት በዓል ክኾን ከሎ ካባይ ብሽኮት ክገዝኡ ክምርቑንን ኣነ ድማ ሓደ እዋን ነቶም ዓቕሚ ዘይብሎም ሰባት ካብታ ኣነ እንዳጠራቐምኩ ተረፍ ዝሕዞ ዘለኹ ገንዘብ ክሕግዝ ኣብቲ ገዛውቲ ተፈታዊ ኮይነ እየ ስርሐይ ክቐጽል ዝኸኣልኩ ወላዲ ቦይ ግን ብዛዕባ ሓደ ነገር ኣርእስቲ ኣብ ህይወተይ ኣዝዩ ዝኹርየለይ ዝነበረ ብዛዕባኡ ክቆየቐኒ ንናብራ ናይ ዝዓለም ከምኡ ኢለ ክቕጽል ከም ዘይክእል ክጉዳእ ከም ዝኾንኩ ከጠንቅቐኒ ኮሪለይ ድማ ሓደ እዋን ገዲፍኒ ካብ ገዛ ዝወፃሉ ግዜ ውሕድ ኣይኮነን እንታይ ዶ ትብሉ ኣለኹም ገርሂ ሰቤ ገርሂ ብኸመይ መንገዲና ክንገልጾ ገርሂ ክንብል ከለናሲ ኩሉ ጻዕዳ ኮይኑ ድስምዖ ድዛረብ ሕልኑ ድማ ብናይ ዓለም ቋንቋታት ዘይተጠልፈ ብናይ ሰባት ሕሜት ኮነ ብናይ ሰባት ክፉእ ነገር ዘይመልአ ሰብ እዩ እዚ ባህር እዚ ምስ ዓለም ከካይደኒ ከም ዘይክእል ኣቦይ በዚ ነገር እዚዩ ዝኹርየለይ ዝነበረ ኣነ ሙሉእ ብሙሉእ ተጓዳኣይ ከም ዝኸውን ንዓይ ንርእሰይ ሓሊዶ እምበር ምስ ሰባት ዘለኒ ዝምድና ከቋርጽ ኣይኮነን እቲ ድሌቱ ነይሩ ግን በዚ ግርህነትካ ንዓለም ክትሰግሮ ኣይትኽእልኒኻ ብፍላይ እዚ ናብራዚ ናብራ ጎራሓት እዩ ዝበሃል ሕጂ ድማ ዝወደይ ኣቲኻ ወፂኻ ብሰላም ስለ ዝወፃኻን ብሰላም ስለ ዝተመለስካናን
أزي أب هيوتنا نعنا تقبلنا زلخا تراي أخو لا يكونن نحنا دما ولد خاندينا كتنبرلنا أبز عالم كأ شح عمت كتنك أساقس إنا ندلي اندا وليهم زمخرني زنبرو زربهم جن كسمع عيد اللخون مغنياتو سبب بحرياتو زلو أنا تجديدة سلمتاي كمنا يدي وي كمنا يبوي بحري كتري زتسعر سب نرأسوخ مسلالو زبل أرهادا أسل زنبرن جن زربا ولدي ندحريت قوسيسة نغلميت كقعاز إيه فتينا أتزقرمكم نجرجن أنا قارت رأي كونكون أم نجر كالوت آتي مزراب بتعمي يدفتو نتبدالي بداليخا نتنهتوه كأ نتوهيخا مبال مفراد بتعمي يدفتو حد خابتي تماهير مسود أخو كوخونو زدالي انتالو دانيا مخانيو زعبا حقي متحفت غنبب إيه زوع النيرة حقي انتاي مسل حقي انتاي مالتيو دبل بزوح متنعتات كاب جزي نسنتيات حيزة كقدسلون كتساطلون يجميرة انتخونا جن أبدت عرزن كاللخو أبسرحنا ناتي عبيد زي فتو مزانوي تقيموم تقاقيموم كاب تسراح كمز سقوق يوم جيرومني زحادر كريم نحنا اي تقبرون دابلنايو ازي سب كمرز يخيليو اندابلنايوينا ابتكيك كلخيو جميرو نحنا دما سب متان كي قدا بناتو حمكات بزحات سوات كي لكم يلنا دما نحنا كنكولو ايدلنان كندي ساعة دما ابتو شو ساعات تزاريمناينا جن بفلتت كابانا حلف زبالة سلازوخانا نساقاتكم سولكم يخوم تماليخونكم انديخوم تماهيركم متيخوم اي عامت اي قبركم اي ورحي قبركم حج ماتيخوم نعاي كمزيكم كتزاروني من فلاتو إلكم إلى خم تزاربكم جيروم يوم نتحلافي ورغتات عيفوم كسقوغني زخالو ازقن وطو حاسوت مخانو اتحلافي ولاكوا كمرمرو جزي انتزي هابلو كلهم مسارح تيقن يفلتو يوم انا تغدا ديما زقبرو ابتسرح انتلو رسحات زبهال كرئي كم زيدلي ايوم اتوم كالوت مسارحتي دفلتو كوم جيروم جن عبر اسي زلاتا توسختا دي زبهال نابرايكا ياخلني حجي خاء كاب سراح اسقيقومني انتا لي اخقبر اندا بلكو ولاتي اب جزار سرحو زنبركو بشكوتتات اتوارا سلستا نزحة انا كم تزقبا كعاي اي كالكون حسيم مخانوم ولاكوا كردو امن تفتنكو اتم عماوي ليجن كامنوني ايدا ليون بخمو خاء ولاتي اب جزار سرحو زنبركو بشكوتي كاقوارتو قدي كونني هيوت لكا عما اكل بحري بحدا انفت محبل نفاسن كم زمتو جانت الله زي بالله جالبا خوينو هيوتيك سمعني جمرة ولاني هيوتي كدحنا نزغقل سرح كده اللي انت فتنكو كسلت اني كغن عني كالن تمرتي كا ابعسة حدا خفلي اقواريت ناب سودان كوت تكددكو نغلت عبيت حواتي سنتيقة نسدت كوت زقدلني نساتهم ابتي تماهيروم نعمتات ملو زتعارلو مويا كوفيلوم يسرحلو سلازنبرو ايه نعاتاتهم كبدت كوسخلوم زيد اللخو واتي نعاتهم دقا كحقزوم على النمبر نساتهم كابتو زلو ودرجة حج وريدوم كمي عينت هيواتهم كنبرو إلى أبتالنتهم أبتي تسقوهم كمي جيروم كعبي خمزخولو أنا كحسولو مالني دبل درخيت سلازمت عني سنتي قنعوهم لسودان أتخو مني كفيللكا مني كوتاكا زخا على إلو مرا تحاتتوني نسخاتكم زي تفلتوه كابتي نحنا انتو النبرنا انداق النسكو نعين قزار سيكو خونني لازقكو وزنوركو غنزبيو بمبال نسدرابيتي كمل سلوم جمركو بز استحقوسو سدرابيتي كا بل عجوخا أملاخ أبزغد كايو يغنى عالكا إلوم نحاقوس من يوتوم قالت لي أبت من قدي كغير كاللخو ماي زبهال فترات كم زلو كساعزر السعي ناي ماي تسمعات زكات أمني بومبوغا لكع نكارتم أبزاء تخلو وان بتسمعاتن بتأميتن كبدي تلاقيبو اتماو زنبرو سودانوين تقبلهم أب جزءهم نلعلي 3 معالتي أغمتوني من يمزم سودانوين دو تبلو لهم
منجدي لكع دربيهم من مسكدو ريهم دنجيتهم أبحفوهم يأتيهم نجازهم وسدوني أبو خاء كزنوني أنون هالواتي كفلت جمركو ماقبن ماين كم تليمس جمرو كله سلزة حدشني كم جيركا يبلع كم جيركا يستة كل تفيني يا مري نايتي عبرخا ننوح زبالة ساعتات زقبركو ديو معلتات ديو أي فلتكون رابع معلتي مسقبركو خاء كوفا بيلوم كزاربوني جمرو أنا نعرب كالت كم زي باللي إنجليش كن كزارب كم زخقل نجاركوهم بملكتات غيره بزح كردقهم ولا تفتنكو نساتهم جن ديق زبلو عرب تزاربتي يوم نيروم أبزو وانزجن حانتي كابتوم سدرابيت تمهاريت سلازنبرت بإنجليش غيره نعا كزاربا جمركو نساون تبوك كالتنا إنجليش سلات أنحا أستورغاميت كتكون اللي إيا خيلا كاون نيو دليتاتي كنجروم كاللخو نساتهم أزيم حقوساتهم زخانو مغنياتو أبتشع ساعات سرحتنيا يليوم سلازنبرة أبتنداكيك سرحهم كأتوني كمزع عينت تقا غلكايغا حبي كالنا نيركا إلوم بحاقوس إيوم نابت سراح كأتون كنكساقسن دقابروني أبت سراح دما بدولارات كغفل سدرابيتي كأ كحجز نحواتي كأ كالتوابع زجمركو جنزب اكب عبيلة نيروب أنت وتقيداء كمي عنت هوتي كمرح زخقل بزمويا إلى بتزحيزيو زلخو كتوابعن كتأمامن جمركو زام لاغسي تأدفت رايكوان فتربا مداي بوغا إيقابريو دك عدي يحواتي إلى مزانوي إلى غريبيم زنباركو زدر بيونس سودانوين كالعلوني انتهي عينت سرح أملاخي وديزي إلى كمسجنو مساعاتهم كأ قال كفال نايجزا يوم كغمطني جمرو أب كمزي تعم هيوتن كاللغو حدا أوان أب سرحة طويلة اندا سرحكو بهاندبت عمريتي ودقمو توقع يوم زوم مسارحتي وانا نايت سرحن بمكينوهم جيروم نابتي ألو زبهال حكم منا أب كارتوم زركب وسدوني سيتسكان إيغا جيركا كبلو نغلو يذكريه بدحري يجن أتوم مسارحتين أتوانا نايت سراحن كعلو نخلو تريد ذكرنبر بهالواتي أبتشع ساعتين بركون مستمر مركون أتحنت كليتي كاب سرح وطعي كم زخوانت زغاء مغنياتو كيف ردكا سلت أنا حكا يوم بمبال كت أنا نعني إذانك آلات زين تريد زاريبوم كاب تحكمنا أو توني بدحري يجن ناتي كما بوي كوينو دسرحني أبغزو خازن برني زنبرة عمنا نعو فاليوم تقويعهم كزاربو خلوي زرعخو مساعاتهم كان مقمات استلعله عرب كزارب سلز جمركو مسودقو نزع عمنا حتى تكوو نسو جن كمل سلي فقادنيا خمزي كونا بيدو عمل كتلي بدحريو نجازا حيزن خدم دحري ورح عبيلو خاكوف عبيلو حجي سرحكا اندا غنسكا هتكيدا لك هزودي أما قاقباخا كونه أبلالعاخا حجي انتاي كم تبلع انتاي كم تستي بعلي زمرت ألكا سلز فتوكا تأمنن دو بلني أنا غا كم زهرباني ولدي زهربن سلزلو وي أمنكا انتا خاني زي أمنكا عمنا جن انتاي غاقونكا نايشا قولوتين ببالوخو قسكا بلكو نسو غا أول حانتي جن دوكاتر أتي زحلف حكمنا زغركا لأوان كم زيلوم نيروم أتا حانتي كليتكا فيل جير الله مالت كاب سرح وطا خوينا الله إنتا خاليتي خيلك كمتا خلا حجب بلالا عخا يخون أما قاقباخا كتنقا غالكا مغنياتو أزي كاب سرح وطا إذا قبر حمامات سلازلو إيو كم بعل دم بزحي ويتسقط دم ويكا شكوريا إذن دا مسلو كليتكا كستايجيرو مالو زودي إلو أمني حزن سمعيت آتيو تزاربني أنا اتقاشا زخونة زهربو سلسن بدني لزهربو كتفعني جمرة أداوي فتفت كبل نسدراي أبعينتي كريوم كموتي مالديو إلى بعربام رحكو نسو جن لا عيتموت نيغا تاغون كاتموت بلني نزا حساب أبدمي أبا مري كسمامعو قزي وسد لي كم دي لخ أما قاقباي كغنس كتنكاغ جمركو أبسراح بترغامي حنتنيشتي
ቀጥ አንጓል ኩሉ ሳዕ ትመጸና ዝነበረት ዓሚል ነበረትና እዛ ዓሚል እዚኣ ኤርትራዊት እያ ካብ ትመጽእ ንውሕ ዝበለ ዓመታት ገይራ ግን የሕዋታ ብዙሕ ዓይነት ፕሮሰስ ዋላ እኳ እንተፈተኑላ ክሰልጣ ስለዘይከኣለ ብኸምኡ እያ ንውሕ ዝበለ ዓመታት ኣብ ሱዳን ክትገብር ዝተገደደት ምስኣ ኸኣ ተላለና ኣነ ስርሐ ኣቋሪፀ ስለዘይነበርኩ ኣብቲ ናይ ዕረፍቲ ግዜ ምስኣ ክዕልል ከፀናንዓ ኣነ እውን ከምዚ ኸማኺ ድኾነ ስድራ ይብለይን ንዓኺ ግን ስድራ ኣለዉኺ ስለዚ ንዓይ ርኢኺ ተፀናኒዒ እንዳበልኩ ህይወታ ካብ መዓልቲ ናብ መዓልቲ ዘልያ ነገር ክጉስግሳ ጀመርኩ ገጻ ወላህላህ ክብል ኣካላታ ኸኣ ካብቲ ቐጢናቶ ዝነበረት ብምሕድ ጭንቀት ናብ ዝተመጣጠነ ቅርፂ ክትመጽእ ጀመረት የሕዋታ ኣዝዮም ተገሪሞም እዚ ኩሉ ቅርፂ ደኣ ኣብይ ሓቢእከ ነርኪ እዚ ኩሉ ግጅፊ ሓደ ነገር ኣሎ ምስጢር ኣለዎ እንታይ ኮንኪ ኸስኦልኪ ፍሽኽሽኽ ትብል ዘለኺ ቅድም ዶ ጭንቕንቕ ትብል ኣይነበርክን መን ይፈዊስክ በጃኺ ኢሎም ይዛረብዋ ከም ዘለዉ የሕዋታ ክትዕለኒ ክትምጉሰንን ጀመረት ምስ ኣሕዋታ መሰላለየትኒ ኸኣ ኣዝዮም ኣመስገኑኒ ነዚ ዝገበርካልና ውዕለት እንታይ ሞ ክንእዘዝ ከኣ ክብሉን ጀመሩ ኣነ ግን ንስኻትኩም ኣብ ልብኹም ድመጻልኩም እምበር ኣነ ከምዚ ክብለኩም ኣይክእልኒ ጽዒረ ዝበልዕ ሰበ በልክዎም በቲ መላልሳይ ስለ ደስ ዝበሎም ከኣ ድሓን ንግዚኡ ካብ ኩላትና ከ250 ክሰደልከ በለኒ ሰለስተ ኣሕዋት ስለ ዝነበሩ ናባይ 750 መጸኒ ፍርቀን ከኣ ናብ ስድራይ ሰደድክወን እተን ፍርቀን ከኣ ኣብ ኣካውንተይ ሴቭ ገበርክወን ስድራ ቤተይ በቲ ኣነ እንዳጠራቐምኩን ከምዚ ከጓንፈኒ ከሎ ከኣ ድሰደሎም ዝነበርኩ ኣጠራቂሞም ኣብቲ ንነብረሉ ዝነበርና ቦታ ንእሽተይ ድኳን ከም ዝኸፈቱ ሓበሩኒ ንዑ ዘልዮ ንብረታት ከኣ ክመላልእሉ ኣነ ኣብተ ሰነይ ድፈልጦ ሰብ ስለ ዝነበረ ንብረት ከባፅሓሎም ኣነ እውን በዚ ገንዘብ ክህቦ ከም ዝኾንኩ ነገርክዎ ከምዚ እንዳኾኑ ከኣ ስድራ ቤተይ ካብቲ ደሓን ዝበሃል ዝነበረ ናብ ዝሓሸ ናብ ዝበልጸገ ህይወት ክምዕብሉ እዮም ዝጀመሩ ምዛ ኣብ ሱዳን ዝተላለኽዋ እሞ ብናተይ ምጽንናዕ ከኣ ክሳዕ ቅርጻ እትልውጥ ዝኾነት ጓል ስድራ ቤተይ ክሰደላ ወዳእኩ ኣምላኽ ሓጊዝኒ ከኣ ስድራ ቤተይ ሰዲደ ተመርዓኽዋ የሕዋታ ኣዝዮም ተሓጊሶም እቲ ፕሮሰስ ክሰልጥ ከም ዝጀመረ ድማ ነገሩና ንዓ ድማ ናብቲ ዝነበሮ ቦታ ማለት ናብ ሆላንድ በቲ ፕሮሰስ ዝጀመሩላ ስለ ዝሰለጦም ወሰድዋ ንዓይ እውን ኣይጸንሐትን ኣብ ውሽጢ 6 ወርሒ ናብቲ ዝነበረቶ ዓዲ የእተወትኒ ቅድሚ መኻደይ ነዞም ኣብዚ ቦታ ንዓይ ሰብ ዝኾነኒ ሱዳናውያን ስድራ ቤት ከም ዘይርስዖም ከም ስድራ ቤተይ ኩሉ ሰዓ ከኣ ክሕግዞምን ዳሃይ ክገብረሎምን ከም ዝኾንኩ ቃል ኣትየሎም ከድኩ እቲ ሰብኣይ ግን ሓንቲ ነገር ማዕዳ ሃበኒ እዚ ወደይ በጃኻ ገርህናኻ ሓልዮትካን ብሰብ መታን ከይትጉዳእ ኣብ መጣጢንካ ንመን ክትግርሃሉ ከም ዘለካ ንመን ክትጎርሓሉ ከም ዘለካ ክትፈልጥ በጃኻ ግዜ ሂብካ ምስ ነፍስኻ ተዘራረብ በለኒ እዚ ዘረባዚ ካልኣይ ሰዓ 3 ደግመኒ ኸኣ ኣቦይ እውን ከምኡ ኢልኒ ከም ዝነበረ ነገርክዎ ግን ገርህናይ ክሳብ ሕጂ ኣምላኽ መስገን ጽቡቕ እየ ዘለኹ ግን ከምዚ ዝበልካኒ ዓምና ከምኡ ክገብሬ ኢለ ተፋንዮ ከድኩ ኣብ ሆላንድ በቲ ዝነበረኒ ሞያ ክሰርሕ ዋላ እኳ እንተፈተንኩ ናይቲ ዓዲ ሕጊ ግና ቅድም ቋንቋ ክትመሃር ኣለካ ንልዕሊ 2 ዓመት 3 ዓመት ከኣ ናይቲ ዓዲ ባህልን ስርዓትን ኣጽኒዕካ ክትኣቱ ከም ዘለካ እቶም ኣሕዋታ ክነግሩን ጀመሩ ምስ በዓልቲ ቤተይ ከኣ ናትና ገዛ ፈሊና በታ ኣነ ኢለ ክጅምር ከለኹ ደጠራቕሞ ዝነበርኩ ገንዘብ ንሽድሸ ወርሒ ከካይደና እዩ ኽኢሉ ምስ ሰበይተይ ከኣ ጥዑም ዝኾነ ናብራ ከነሕልፍ ሓዳርና ከኣ ለምለም ክኸውን ጀመረ ክልተ ኣዝዮም ጽቡቓት ዝኾኑ ቆልዑት ከኣ ወለደትለይ ካብ ዝገርመኩም ክልቲኦም ማናቱ እዮም ኣዝዩ ጥዑም ዝኾነ ሕጉስ ዝኾነ ህይወት ከኣ ክሕልፍ ጀመርኩ ኣብዚ ግዜ እዚ ስርሐይ ጀሚረ ናተይ መኪና ሒዘ ካብን ናብን ክብል ጀመርኩ ልክዕ ከምቲ ዝደልዮ ዝነበርኩ ስራሕ ኣብ ሱዳን ሰርሖ ዝነበርኩ ከኣ ሓደ ኤርትራዊ ሓውና ስራሕ ከምኣ ኣማጻለይ ኣብቲ ናቶም ትካል ኣተይ ከኣ ብዙሕ ትምህርቲ ከም ዘልየኒ ነገርክዎም
ምክንያቱ ኣነ ኣብ ሱዳን ከምዚ ዓይነት ስራሕ ይሰርሕ ነይረ ናትኩም ግን ናይ ኤውሮጳ ስለ ዝኾነ ንእሽተይ ትምህርቲ ከተልይን ስለ ዝኾነት ንወርሒ ክመሃር ዕድል ሃቡኒ ኢለ ምስቶም ስራሕ ውዕል ተኣታተኹ ቶም ስራሕ ከዓ ብሩኻት ጸኒሖም እንዳተማሃርኩ ቁርብተይ ክፍሊት ክኸፍሉኒ ጀመሩ ኣብዚ ኸድክዎ ኣምላኽ ከቕንዓለይ ከም ዝጀመረ ክግንዘብ ከዓ ከኣልኩ ድሕሪ ወርሒ ልክዕ ከምቲ ነዊሕ ዓመታት ክሰርሖ ዝጸንሐ ሰራሕተኛ ከምኡ ክነጥፍ ዝጀመርኩ ብኡ ስለ ዝተሓጎሱ ድማ እዞም ኣስራሕተይ ከተባብዑኒ ቲፕ እንዳወሰኹ ኣብ ደሞዘይ ወሰኽ ክገብሩለይ ጀመሩ ከምዚ ኢለ ንንውሕ ዝበለ ዓመታት ክሰርሕ ምስ ጸናሕኩ እዛ ርግምቲ ዝኾነት ሕማም ጀመረትኒ ኣብዚ ግዜ እዚ ድማ እዩ ህይወተይ ጸልማት ክኾነኒ ዝጀመረ ቅድሚኡ ብርሃን ዳ እምበር ሓንቲ ንጥብታ ናይ ጸልማት ርያ ይፈልጥኒ ኣጋጣሚ እንዳሰራሕኩ እንከለኹ በዚ ጎነይ ሸቕሸቕ የብለኒ እሞ ደሓኒ ዘለኹ እንዳበልኩ ድርዝር ዛቢለ ናብ ስራሐይ ይኣቱ ኣብ መወዳእትኡ ግን ስራሕ ምትዕፃው ስለ ዝኾነ ትዝነበረኒ ንብረት ኣብ ላባንዲኖ የእቲ ሓፃፂበ ክዳውንተይ ቀያይረ ነቶም መሳርሕተይ ቻው ክብሎም ምስ ተበገስኩ ኢደይ ንላዕሊ ሓፍ ምባል ኣብየትኒ ኣብ መሬት ከዓ ፌንቲ ወደቕኩ እቶም መሳርሕተይ ከዓ ተሰኪሞም ናብ ሕክምና ናብ ተቐረባና ዝነበረ ሕክምና ወሰዱኒ ኣብኡ ምስ ተመርመርኩ እውን እቲ ናተይ ምርመራ ግሉጽ ስለ ዘይኮነሎም ሪፈር ናብ ካልእ ሕክምና በሉኒ እዞም ኣዕሩኽተይ ከዓ ዘይሕለሉ በቲ ለይትቲ ናብዝን ናብትን እንዳበሉ ናብቲ ሕክምና ወሰዱን እሞ ኩሊተይ ሕጂ እውን እታ ካልእቲ ካብ ስራሕ ወፃኢ ከም ዝኾነት ክነግርዎም ጀመሩ ኣነ ድማ ክሻቐል እንታይ ክገብር ከም ዝኽእል ጠፍኣኒ ሃለዋተይ ናብዝን ናብትን ከብሉ ንኸለዉ ቁርብተይ ይሰምዕ ስለ ዝነበርኩ እቲ ዝሰማዕክዎ መሊሱ ፌንቲ ኸውድቐኒ እዩ ኽኢሉ ሰበይተይ ተጸዊዓ ድማ መፀት ኩሊቱ ካብ ስራሕ ወፃኢ ስለ ዝኾነት ሕጂ ዘላቶ ኣማራጺ ካባኺ ኩሊት ክንወስድ እዩ ዘሎ ኢሎም ምስ ሓተትዋ ንሳ ግን ኩሊት ክትህብ ምርጫኣ ከም ዘይኮነ ድሌታ ከም ዘይኮነ ከም ዝነገረቶም ንዓይ መጺኦም ብትሑት ኣዘራርባ ነገሩኒ እንታይ ትብሉ ኣለኹም ስለምንታይ ግን ቆም ኢለ ክሓስብ ክጅምር ከለኹ ቃንዛ በርትዓኒ ሰበይቲ ኣይኮንት እንድያ ስለምንታይ ኣነ ክዘራርባ ብጃኹም እትውለይ በልክዎም ምስ ኣተውዋ ድማ ኢሂ ስለምንታይ ደኣ ክሞተል ክዲ ኸጽበይ ነርኪ ኢላ ሓሪቐ ተዛረብኩኣ ንሳ ግን ኣነ እሞ ኩሊተይ ክህብ ፍቓደኛ ኣይኮንኩን ፍቓደኛ እንድሕ ዘይኮንኩ ብሓይሊ ኻ ተገደኒ እንተ ሞትኩ ኸኣነ ኢላ ንደቃ ማለት ንደቀይ እንዳምፅአት ከም ምኽንያት ከተቕርቦም ጀመረት እንተኾነ ግን የሕዋት እዛ በዓልቲ ቤተይ ተዘራሪቦም ሓደ ባዕሉ ፍቓደኛ ዝኾነ ሓዎም ከም ዘሎ መጺኦም ነገሩኒ እዛ ሓዋ ኸኣ ሓደ ኩሊቱ ንዓይ ሃበኒ ህይወቱ ቀቢጹ ስለ ዝሃበኒ ክሳብ ሕጂ ደመስግኖ ናይ በዓልቲ ቤተይ ነገር ግን ገሪምንሎ ኣነ ክመውት ንሳ ኸኣ ብህይወት ክትነብር ድያ ሓሲባ ክሳብ ሕጂ ደንፂኒ ዘሎ ድሓር እዚ ኩሉ ተገቢርለይ ጥዔ ናብ ገዛይ ምስ ተመለስኩ በዓልቲ ቤተይ መጽያ ሓዳርና በል ሕጂ ንቐጽሎ በለትኒ ኣነ ግን ምንቲ ደቀይ ክብል ሓዳረይ ክቐጽል ምፈተኹ ግን ኣብ ልዕለይ ዘለዋ እምነት እዛ ሓዳርከ ከመይ ክኸውን እምነታ ስለ ዘርአየትኒ ምሳኺ ክቐጽል ኣይደልን ኢለየ ኣለኹ የሕዋቴ እዚ ሓቀኛ ዝኾነ ዛንታ ምኽሪ ዘድልዮ ስለ ዝኾነ ናባኻትኩም ከቕርቦ ፈትየ ኣለኹ ክቡራት ሰማዕትናን ተዓዘብትናን እዛ ሓውዚ ኣብ ከመይ ዓይነት ሲኦል ከም ዝነበረ ሰሚዕኩም ኢኹም ኣብ ከምዚ ዓይነት ህይወት እንከሎ ሰበይቱ ኩሊት ክትህቦ ኣይኮነን ልባ ክትህቦ ይግባእ እዩ ንስኻትኩም ከ እንታይ ትብሉ እዛ ሓውዚ ኣብ ከቢድ ዝኾነ ጭንቀት ሓዳሩ ባዕሉ ከይብትን እንዳፈርሐ ምኽርኹም ይሓትት ኣሎ ጽኒልኩም ስለ ሰማዕኩምና የቐኒልና ኣብ ቦታ ኮመንት ምኽርኹም ግደፉልና ደሓንኩኑ